ንትንኦም ዝኾነት ሃገሮም ይውሕዝ። ብዙሓት ግን ከዓ ሓደ ኣብ ኩሉ እናኾኑ ኣብ ሓደ ቦቶኦም ክፈላለ ማእከሎም ሓደ ርግትኦም ቃና ሓደ ህዝቢ የዝይም ንሓንቲ ሃገር ይነብሩ ብኣኣ ይሓልሙ ንሕልምታታ ይፈትሑ ባህግልቦም ንዝኾነት ሃገሮም ደሃዮም ምቁር ሓሳባቶም ዕሙር ሕልሞም ብሩህ ትምኒቶም ከዓ ንጹህ እዩ። ልብኹምን ልቢ ኣሕዋትኩምን ደሚቓ ንኽትርእዩ ልቢ ኩሉ ንዝኾነት መደብ ደሃይ ደቂ ሓደ ልቢ ተኸታተሉ። መለለይ ስልጡን ህዝቢ ንቕዓት እዩ። ኣርማ ኤርትራዊ ሕብረተሰብ እውን ዝበሪኽ ንቕዓት እዩ። ንቕዓት ንሃገራዊ ምክብባርን ስጡም ዝምድናታትን የዳብሮ። ስጥመት ሓይል እዩ። ስጡምነት ካብ ስኒት እዩ ዝፍጠር። ስኒት መግለጺ ዝለዓለ ብቕዓት ሰብን ሓደ ካብ ብሉፅ ክብርታትን ሕብረተሰባት እዩ። መሰረቱ ግብሪ እዩ። ብሓያል መስርሕ ይፍጠርን ብነዊሕ ተመክሮ ድማ ይምዕብልን። እዚ ሓይሊ እዚ ትማሊ ቅድሚ ትማሊ ዓሚ ቅድሚ ዓሚ ተባሂሉ ብሓፂር ቁፅሪ ዓመታት ዝድኮን ህንፃ ኣይኮነን። ነቲ ህንፃ ንምድኳን ሓያል ቃልስን ከቢድ ዋጋን እዩ ዝኽፈል። ቀረባን ርሑቕን ኣብ ውሽጥን ኣብ ደገን ዝርከብ ሕብረተሰብ ኤርትራ ብዝውንኖ ሓያል ጥምረት ንሓበራዊ ጉዳይን ሃገራዊ ዕማማቱን ብዝለዓለ ጫፍ ክዋሳኣሉ ይርአ። ካብ መድረኽ ናብ መድረኽ የማዕብሎ። ፍሉይነትን ድሙቕ ብልጭኡን ብምዃኑ ከዓ ነዚ ሓይሊ እዚ ብዕፅፍታት ከራብሖ ኣበርቲዑ ክሰርሕ ይግደድ። ኤፍሮይን ተወልደ ባሃል ኣብ ሳንዲያጎ ተቐማጢት ኣዶ ወንበር ናይ ደቂ ኣንስትዮ ደቅና በቶም መንእሰያት ኣወዳትን ኣዋልድን ስለዝበዓለ ብጣዕሚ ናይ ባሓቂ ዘደንቕ ኮይኑ ተሰሚዕና ብወገና ስለምንታይ ንሕና ሓለፍቲ ኢና ንሕና ከነሕልፍ ስለዝግባኣና ዳርጋ ወረስቲ ረኺብና ኣለና ንብል ማለት እዩ። ደቂ ኣንስትዮ ማዕርነት ክበሃል ከሎ ከዓኒ ብተግባር ብመልሓስ ዘይኮነስ ብተግባር ኢና ተዋጊእና ኣዋጊእና ኣብ ጎኑ ብፆትና ኮይና ተሰዊእና ኣሰዊእና። ስለዚ ሲ ንሕናስ ማዕርነት ክበሃል ከሎ ሲ ብኩሉ ብስራሕ እንተመፃኻ ማዕር ብፆትና ካብ ብፆትና ከይተፈለና ማሽነርታት እንዳሓዝካ እንዳሓረስካ። ስለዚ እቲ ማዕርነት ክበሃል ከሎስ ብተግባር እቲ ማዕርነት ናኸና ደቅናሲ ዝያዳ ክንጉስጉሶም ክንክእል ኣለና። ልክዕ ከቢድ እዩ ብጣዕሚ። ስለምንታይ ክልተ ዓይነት ስራሓት እዮም ዘካይዱ በቲ ምስ ከባቢኦም ክኸዱ ደልዩ በቲ ከዓ ንሕና ምስትናህና ወረስትና ንክኾኑ ከዓ ንክነትሕዞም ዝግባአና ከዓ ደድሕሪኦም እንዳጎየና ከምዚ እዩ እዚ ከምዚ እዩ ስለምንታይ ተሰዊኦን ስለምንታይ ተሰዊኦም እንዳበልና ናይ ቃልሲ ድዩ ናይ ሃገርና ድዩ ኩሉስ ክንምህሮም ክንክእል ኣለና። ዝያዳ ደድሕሪኦም እንዳጎየና ከቢድ እዩ እዚያ ግን ክንፅዕር ክንክእል ኣለና። ስለምንታይ ሶም እዮም ወረስትና ንሕና ሓለፍቲ ኢና ሕጂ ኣጋጣሚታትን ድሙቓት በዓላትን ንኤርትራዊ ሕብረተሰብ ንምብሃሉ ባይታ ንስጥመቱ ስጥመት ንሓይሉ ፀዓት ዝውስኽሉ ዕድላት እዮም። ነፍሲ ወከፍ ዕለት ይኹን ደቂቕ ኣብ ግሩምን ዝሕብን መዓለያ ትሓልፍ። ይህን ምህም ምባል ኣብ ጉዳይ ሃገርን ብጉዳይ ህዝብን ብዕምቀት የዛቲ። ሃገር እትሓቶ ንምምላስ እጃም ንምብርካት ድልውነት የረጋግፁ። እቲ ባይታ ናብ ትርጉም ዝህብ ዓውዲ ይቕየር። ስለምንታይ ክንህሉ እንተኮይና ሃገርና ክትህሉ ኣለዋ ኤርትራ ክትህሉ ኣለዋ ንሕና ክህሉ ደቅና ክህሉ ካበይ መፂና መን ኢና ከዓ ክንፈልጥ ምእንታን ናይ ግድን እዮም ጎኒ ጎኒ ናብራናስ ጎኒ ጎኒ ኡ ከዓ ንክንከይድ ክንክእል ኣለና። ደቅናን ነብስና መን ኢና ከምዞም ካበይ መፂኦም ቤን ተፈጢሮም ዓሌቶምን ቦትኦምን ዘይፈልጦ ከምኡ ኮይና ከዓ ክንተርፍ እኳ ኢና ድሕራብ ናብራና ናብ ጉያና ናብ ካልእና ጥራይ ኮይና ዳሕራይ ካዓ ፅባሕ ንጎኸ ናበይ ደቂ መን እዮም
لذا كم حجي تسور كم حجي قطعت عزم كتقال لك. Women in Eritrea are looked at as equal rather than subservient to subservient like it is here in the United States. Women in Eritrea struggled. Women in Eritrea sacrificed themselves for, I mean, a lot of things, not just independence, but for equality, for a lot of things that women have sacrificed for us. And I feel that as a man myself, growing up here in the United States, I feel that I have to contribute myself and help and contribute in helping with the women, whether it be here or back home or around the country. ኤርትራው ምትእኻባት ደቂ ሓደ ልቢ ብሕቀትን ቦታን ናይ መናብሮ ግድላትን ከም ቅድመ ኩነት ዘእቲ ይኮነን ኩሎም ዜጋታት ዓቕሞም ብዝፈቕዶ ኣብ ሃገራዊ ጉዳያት ተሳታፍነቶም ክዕብዩ ብዝለዓለ ህንፅኢልና ይህልኑ ባሕሪ ሰጊሮም ስደተኛ ልቢ ኣይሒዙን ኣካል ኣርሒቖም ብዝሸፈተ መንፈስ ኣይነብሩን ነቲ ብዝለዓለ ጫፍ ተፃውሮን ናይ መኸተ መንፈስን ዝፅዕት ዘሎ ህዝቢ ብሕልናን መንፈስን ኣይርሕቅዎን እኳ ድኣ ብውልቅን ጉጅለን ሕብረተሰቦም ኣብ ምድጋፍ ካብ ዓመት ናብ ዓመት ዕብየቱ ዘረጋግፅ ሓያል ንቕሓት ኣበርክቶ ኣብ ምግባር ይርከቡ ተስፋ ጋብር ረዲ ባሃል ወኪል ቆንስላዊ ጉዳያት ኣብ ሳንዴጎን ከባቢ እኔ ኣብ ከተማና ብመሰረቱ ካብ ቀደም ጀሚርካ በዓል ደቂ ኣንስትዮ ብፅቡቕ እዩ ዝሓልፍ እዚ ከዓ ምትሕብባር ናይ ህግደፍ ምትሕብባር ናይ ኮሚኒቲ ምትሕብባር ናይ ህዝብና ስለ ዘለዎ እዩ ናይ ዘለብዘበን ዓመት ፍሉይ ዝበለ በዓል ክገብሮ ዝኽእል ሓደ ናብ መዓልቱ ልክዕ ክነብዕሎ ክኢልና ክልተ ደቂ ኣንስትዮ ተቃለሶ ቃልሲ ወሰን የብሉን ንሱ ከዓ ነቶም መንእሰይ ወረስቲ ነተን መናእሰይ ወረስቲ ዘለዋ ንዓታቶም ዕድመ ብዘየገድስ ብዝተፈላለየ ባህልታት ብትሽዓተ ብሄራት ባህልታት ባዕሎም ክመርሕዎ ከም ዘለዉ ብምግባረን ኣሰልጢነን ንሕና ከዓ እንደልዮ እዙ እዩ ምክንያቱ ናይ ሓዋሩ ወረስትን ወረስቲ ስለ ዝኾኑ እዩ ንሕና ከዓ ነዚ ብዓጀባ ብጨብጨባ ተቐቢልናና ንቕሓት መወዳእታ ብምስፋሕ ነገራትን ጉዳያትን ኣብ ምምዛን ሓያል ግደ እዩ ዝፃወት ርድኢት ካብ ሃዋፂ ስምዒት ብምውፃእ ጉዳያት መሰረቶምን ኣብ መዓባብሎኦምን ምግንዛብ ይድረኽ ሚዛን ዘለዎ ኣጠማምታ ብምዕባል ልክዕ ኣፍልጦን ዝተወደነ ኣበርክቶን ኣብ ምዕዛዝ ይሕግዝ እዚ ተመክሮ እዚ ኣብ ኤርትራዊ ሕብረተሰብ ደሚቑ ዝረአ ሃገራዊ ሕብሪ እዩ ማእከል ስሕበቱ ሃገር ዝኾነ ህዝቢ ኤርትራ ወትሩ ስጥመቱ ክሕይል ዝድርኽ ሓቅታት ኣለዎ My name is Eden Verhe. I'm 19 and from San Diego, California. I'm part of YPFDJ San Diego. This year we celebrated Women's Day on March. So in Eritrea, if you see the women, they're on the same level as men. They fought and sacrificed their life with the men. They work with the men. Everything's the same. They get treated the same. Education's the same. To keep this still going, for the younger generations. And so it's good for people my age and that are younger to understand what Women's Day is and their role as an Eritrean woman, even though they're not at that age yet. ነዊሕ ቃልሲ ዝወለዶ ተመክሮን ዘየባትኽተ ጻብኦታትን ዘጉልሖ ሓቂ እውን ጥምረትን ስጥመትን ህዝቢ ኤርትራ ዘይሰዓር ሓይሊ ምዃን እዩ እዚ ሓይሊ እዚ ንምብልጻግ ሃገራዊ ክብረትን ምድማቕ ሰንደቕ ሃገርን ዝያዳ ዘጉልሕ መስትያት እዩ እዚ መቓን ወርቃዊ ሰንሰለት እዚ ብእምነት ዝተኣስረ ኪዳን ልቢ እዩ ዝበትኩ ሓይሊ ቀደም ይኹን ትማሊ ሎሚ ይኹን ብድሕሪ ሕጂ ከም ዘይህሉ ዝተረጋገጸ ሓቂ እዩ ሄሎ ኣም ዮሴፍ ኣብርሃም ቦርን ኤንድ ሬይዝድ ኢን ሳን ዲየጎ ኣይ ኤም ኤሪትሪያን ኣሜሪካን ኣዝ ኤሪትሪያንስ ወመንስ ዴይ ኢዝ ኣ ቨሪ ኢምፖርታንት ሆሊዴይ ቱ አስ We really truly appreciate the women that fought for the struggle and the liberation of Eritrea coming here for a better life for the diaspora such as myself
we have a constant struggle. Even when our parents came here and the women came here, they continue to struggle. But the strength and the resilience they show, we cannot take that for granted, and we need to support them, support the women in our community, and constantly promote education, promote the health, and really assist the women in our community. And as a diaspora, we have to take that responsibility to be that support system for our women here in America. The youth here in San Diego, what we did to support Women's Day, we performed a fashion show. We performed a fashion show where we showcased all 9 ethnic tribes. We also performed a dance of Saho, and in appreciation of our culture and also the women of Eritrea. And I want this mission to continue. ኤርትራዊት አጤ ጅግና ወሊዳ ጅግና ተፍሪ